الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، መጀመርያ السلام عليكم ورحمة الله وبركاته። ናይ ሎማዓንቲ ኣርእስትና ሕቶን መልስን እዩ። እንሻኣላህ መብዛሕቶም ጸወምቲ ዝሓትዎ ሕቶታት ብዑለማእ ዝተዋህቦም መልሲ እንታይ ይመስል ብሓውና ኣቡ ዓብድራሕማን ክንሪኦ ኢና። እታ ቀዳመይቲ ሕቶ እንታይ እያ ትብል? ሽሑር ምብላዕ ኣገዳሲ ድዩ? እታ ካልኣይቲ ሕቶ ድማ ኣብ ፍጡር ክንክተሎ ዘለና ወይ ክነተግብሮም ዘለና ሱናታት እንታይ ይመስሉ? ሳልሰይቲ ሕቶ ድማ ጼምካ ከለኻ ጥፍጣፍ ምውሓጥ ንጾም የፍርስ ድዩ ኣየፍርስን እዩ ዝብል እዩ። ሓውና ኣቡ ዓብድራሕማን ብዛዕባ እዚ ዑለማ እንታይ ከም ዝበሉ ክትገልጸልና ብኽብሪ ንሓተካ። ባረከላሁ ፊክ። الحمد لله والصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته። ዝኸበርኩም ኣሕዋተይ፣ ከምቲ ኣቡ ሳልሕ ዝበሎ፣ ናይ ሎሚ መደብና እቲ ዝዝውተር ሕቶታት ናይ ረመዳን ክኸውን እዩ። እታ ናይ መጀመርያ ሕቶ፣ ሽሑር ምብላዕ ኣገዳሲ ድዩ ትብል። ሽሑር ምብላዕ ኣገዳሲ እዩ፣ ሱና ድማ እዩ። ግዚኡ ቅድሚ ኣዛን፣ ማለት እቲ ሽሑር ክድሕር ከሎ ዝሓሸ እዩ። ኣብዚ ንዝክር ዘረባ ናይ ሼኽ ኣልፈውዛን ረቢ ይሕፈዞ ይብል፣ ገለ ሰባት ቀልጢፎም የሽሕሩ፣ ቅድሚ ፈጅሪ ብ2 ሰዓት ድማ ይድቅሱ። እዚኦም ተፈላለየ ጌጋ ገይሮም ኣለዉ ይብል። ሓደ፣ ጸይሞም ቅድሚ እቲ ግዜ ናይ ጾም፣ ማለት ቅድሚ እቲ ተኣዘዝዎ ግዜ ንኽጾሙ ጾም ጀሚሮም፣ ቀልጢፎም ማለት እዩ። ካልኣይ፣ ሰላት ኣልፈጅሪ ምስ ጀማዓ ምስጋድ ይገድፍዎ፣ ኣብ ማዕስያ ይወድቁ። ሳልሳይ፣ ሙምኪን ሰላት ኣልፈጅሪ የደንጉይዋ ካብ ግዜኣ፣ ጸሓይ ምስ በረቐት ይሰግድዋ። እዚ እቲ ዝኸበደ ገበን፣ እቲ ዝዓበየ ዘንቢ እዩ። ረቢ ስብሓንሁ ወተዓላ ይብል፣ فويل للمصلين الذين هم عن صلاتهم ساهون። ኣሕዋተይ፣ ኣብዚ ዘውድቐና ዘሎ እንታይ እዩ? ነቲ ትእዛዝ ናይ ነቢይና ሱና እዩ፣ ፍቑድ እዩ፣ ፍቱው እዩ እንዳበልና ሸለል ብምባልና እዩ። ተሲእና ወላ ብማይን ተምርን ተሳሒርና ሰላት ኣልፈጅሪ ሰጊድና ነንድቅስ ትእዛዝ ናይ ነቢይና ኣይምጠሓስናን። እታ ነፍስና ጽቡቕ እንተልሚድናያ ብኡ ክትኸይድ እያ። ትእዛዝ ምጥሓስ እንተልሚድናያ ድማ ኣብ ዝዓበየ ዘንቢ ከተውድቐና እያ። ዳሕራይ ድማ እቲ ነቢይና ዝበልዎ በረካ ንረኽቦ የለናን። ንረኽቦ የለናን። ኣብ ልዕሊ እዚ ትእዛዝ ናይ ነቢይና ኣየኽበርናን ይብሉ ነቢይና ዓለይሂ ሰላቱ ወሰላም፣ تسحروا فإن في السحور بركة። ተሰሓሩ ትእዛዝ እዩ። ንጠንቀቕ ኣሕዋተይ። ናብታ ካልኣይቲ ሕቶ ንኸይድ። እንታይ እዩ ሱና ናይ ነቢይና ኣብ ፍጡር? ሱና ናይ ነቢይና ኣብ ፍጡር ኣብ ሰለስተ ይኽፈል። ሓደ፣ ቀልጢፍካ ተሃዊኽካ ምፍጣር እዩ። ነቢይና የበረታትዑና ይብሉ፣ لا يزال الناس بخير ما عجلوا الفطر። ህዝበይ ኣብ ኼር እዮም ዘለዉ፣ ብቐጻልነት ተሃዊኾም ካብ ኣፍጠሩ። ብኣንጻሩ ዘይትቕልጥፍ እንተኾይንካ ኣብቲ ኼር የለኻን ማለት እዩ። ኣብቲ ኼር የለኻን ማለት እዩ። ኣብ ዘለናዮ ግዜ ረቢ ይሓግዘና፣ ገለ ሰባት ኣብ ሃለውለው ኣብ ገልጠምጠም ይሓልፎም እቲ ኸይር። ናይ ግድን ኣይኮነን ተረቢዕና ኮፍ ምስ በልና ከነፍጥር። እንታይ ደኣ ኣብ ዘለኻዮ ኣሊኻ ሓንቲ ተምሪ ወይ ማይ ኣቕርብ ብላዕ። እቲ ኸይር ሽዕኡ ረኺብካዮ ኣለኻ ማለት እዩ። እቲ ኸይር ድማ ትእዛዝ ናይ ነቢይና ተቐቢልካ ኣብ ግብሪ ምውዓል እዩ። ካልኣይ ካብቲ ሱነን ልፍጥር፣ ሱነን ናይ ረሱል ስ ሰለም ከመይ ገይሮም የፍጥሩ ዝበልናዮ፣ እታ ካልኣይቲ ብተምሪ ወይ ብማይ ምፍጣር እዩ። ብተምሪ ወይ ብማይ የፍጥሩ ነይሮም ነቢይና ዓለይሂ ሰላቱ ወሰላም። እዚ ድማ ብዙሕ ጥቕሚ ኣለዎ ንኣካልካ፣ ንነፍስኻ። ተመሊስካ ናይ ዶካትራ ዘረባ ርኤ። ሳልሳይ፣ ዱዓ ምግባር። ቅድሚ ኣዛንን ድሕሪ ኣዛንን እዩ ቦትኡ። ዱዓ ድማ ቅቡል እዩ፣ ግዜኡ ስለ ዝኾነ። ኣይትረስዑ፣ ንኹሉ እስላማይ ድማ፣ ንኹሉ እስላማይ ዱዓ ክትገብሩ ረቢ ይቀበሎ። ናብታ ሳልሰይቲ ሕቶ ንኸይድ። ይፍቀድ ድዩ ጸዋማይ ጥፍጣፉ ንኽውሕጥ? ጼምካ ከለኻ ጥፍጣፍካ ምውሓጥ ጾም ኣየፍርስን እዩ። ምኽንያቱ ንምውጋዱ ንምልጋሱ ጸገም እዩ። ኣልሓምዱሊላህ ዲንና ዩስር እዩ። ገለ ሰባት ትሪኦም ቱፍ መበሊ ሸሓኒ ይዘጋጅዉ፣ ቱፍ ክብሉ ይውዕሉ። ገሊኦም ድማ መዓት መንዲል ሶፍት ኣብ ጁቦኦም ይመልኡ። እዚ ኩሉ ኣብ ሕማም ከምጽሓካ ይኽእል። እቲ ትፍታፍ ወሓጦ፣ ኣይትሰከፍ፣ ሸርዒ ፈቒድልካ እዩ። والله أعلم وأحكم، وصلى الله على نبينا محمد. واهتفي بالحب أهلا رمضان.